Today, the Vatican released a new document offering clarifications on titles applied to the Blessed Virgin Mary, which have been a point of controversy for many years. EWTN News Vatican correspondent Valentina Di Donato explains. Good evening, Veronica. The Dicastery for the Doctrine of the Faith presented a new document today entitled Mater Populi Fidelis, or the Mother of the Faithful People of God. Termed a doctrinal note, it addresses the theological and pastoral questions about certain Marian titles and how they best describe Mary's participation in salvation. During the presentation of the document, which was approved by Pope Leo XIV, Cardinal Victor Manuel Fernandez, prefect for the Dicastery of the Doctrine of the Faith, said that this document has a special value that is superior to those that have been published in previous years. And its purpose is to clarify which Marian titles and expressions are theologically acceptable and to deepen the understanding of Mary's role in salvation history without obscuring the unique mediation of Christ. سلام كمي كأنكم زخبركم تخطاتلتي نايف channel لنك أنا بوب ليو كفاتيكان بزعبا كوريديم تريكس أواج أويجو مالو أي كاثوليك باباس مالتي اتا كوريديم تريك ويكا كوريديمر تبل تايتل ندنجل ماريام كوهاب دتصنحه دحرنا ينوح عمتات كتع يسوس كريستوس تراي زغبا مخانو عراقي ما أكلاي يسوس كريستوس تراي مخانو أويجو مالو مالتي إذا أواج زي سويلو زماز أيكونن مصحف ቅዱሳዊ ቃል አምላኻዊ ጸሎት ናይ ብዙሓት ሰባት ይኻ ተመሊሱ ሕቶ ናይ ብዙሓት ሰባት ካ ኢንክሉዲንግ ካቶሊክስ ማለት እዩ ካቶሊካውያን ኮይኖም እዚ ሕቶ እዚ ንነዊሕ ዓመታት ክሓቱ ዝጸንሑ ሰባት ኣለው ስለዚ ገሊኣቶም ናብ ፕሮቴስታንት መጽኦም ብዙሓት ዕሩኽትና ከማ ንፈልጦም ኣብ ካምፕ ኣብ ኢትዮጵያ ብተፈላለየ ቦታ ገሊኣቶም ካ ምስ ሕቶኦም መንገድን ሓቅን ህይወትን ኢየሱስ ክርስቶስ እንተኮይኑሲ ስለምንታይ ቅድስት ድንግል ማርያም ከም ኣማላዲት ከም ማእከላዊት ናብ ኣምላኽ ከም ተብጽሕ ናብ አንልምን ናብ አንጽሊ ኣማልድልና ንብላ ዝብል ሕቶ ኮይኑ ጸኒሑ ማለት እዩ ሕጂ ፖፕ ሊዮ ተዘራሪቦም እሶም ሊቃውንቲ ኣዋጅ ኣውጽኦም ኣለዉ ማለት እዩ እቲ ኣዋጅ መታን ከይጉድለሉን ከይቀንሰሉን እታ ሊንክ ኣብ ቦታ ኮመንት ከቐምጠልኩም እዚ ግን ዓቢ ሓጎስ እዩ ንካቶሊካውያን ሕቶኦም ተመለሰሎም ስለ ዝኾነ ማለት እዩ ምክንያቱ ዝኾነ ሰብ ምስ ሕቶኡ ክነብር ጽቡቕ ኣይኮነን እቲ ሕቶኻ ካብ ውሽጥኻ ክምለስ ከሎ ዝያዳ ዕግበት ፈጥረልካ ምክንያቱ ኣብ ካልእ እምነት ዘሎ ሰብ እንድሕር ምልሰልካ ኣሎ ከምዚ ናብኡ ንኽወስደካ ንኽእምነካ ኢሉ ዝዛረብ ዘሎ ክመስል ስለ ዝኽእል ናትካ ጳጳስ ኣብቲ ውሽጥኻ ዘሎ መምህር እንድሕር ኣዊጅዎ ግን ባሂልካ ተቐበሎ ይወሓጠልካ ኸዓ ማለት እዩ ክነታ ኣዋጅ ከነንብቦ ክንፍትን ኢና ብእንግሊሽ ብድሕሪኡ ኸዓ ብትግርኛ ብዝተኻእለኒ መጠን ክገልጾ ክፍትን እየ እንታይ ድብል A decree from Pope Leo office firmly rejects the claim that Mary, Jesus' mother, helped save the world from damnation, setting a debate that has baffled the Catholic community by stating that Jesus alone redeemed humanity by his crucifixion and death. ንነዊሕ ዓመታት ኣብቲ ናይ ምድሓን ጉዳይ ቅድስት ድንግል ማርያም ንወዳ ኢየሱስ ክርስቶስ ከም ዝሓገዘቶ ገለ ነገር ከም ዘበርከተት ኣብቲ ናይ መስቀል ውዕለት ክዝረብ ዝጸንሐ ከካትዕ ዝጸንሐ ጉዳይ ዲክሪ ክንገብረሉ ኢና ኣዋጅ ክንእውጀሉ ኢና ኢሎም ማለት እዩ ብድሕሪኡ in a lengthy note titled Mater Populi Fidelis or Mother of the Faithful People of God, the Vatican's Doctrine Office instructed Catholics to no longer give her the title of Co-Redemptrix or Co-Redeemer, as it carries the risk of eclipsing the exclusive role of Jesus Christ as the Savior. ዳበለ ይቀጽል ማለት እዩ ንነዊሕ ዓመታት ቅድስት ድንግል ማርያም Mother of Faithful People of God ኣደ እቶም እሙናት ህዝቢ ኣምላኽ ምዃና
ክእመነሉ ነገር ግን ኮሪዴምትሪክስ ወይ ከዓ ኮሪዲመር ዝብል ኮ ማለት ባይ ዘ ወይ ንኣብነት ሓደ ሳይነር እንድሕር ኣሎ ኣብ ኣሜሪካ ሓደ ገዛ ወይ መኪና ክገዝእ ሳይን እንድሕር ገብር ኣሎ ኮ ሳይነርካ ይመፅእ ምስኡ ሓቢሩ ዋሕስ ክኾኖ ዝኽእል ፀሚዱ ምስኡስ ነቲ ነገር ከፅንዖ ዝኽእል ማለት እዩ ስለዚ ኮሪዲመር ወይ ከዓ ኮ ሪዴምትሪክስ ዝብል ዶክትሪን ካብኡ ድመፅእ ማለት እዩ ቅድስቲ ድንግል ማርያም ንየሱስ ክርስቶስ ከም ዝሓገዘቶ ኣብ ጉዳይ ምድሓን ደቂ ሰባት ድማ ገለ ፐርሰንት 50% ክኸውን ይኽእል ገለ ፐርሰንት ከም ትወስድ ሮል ከም ዘለዋ እዩ ክዝረብ ፀኒሑ እዚ ግን ጌጋ እዩ እዮም ዝብሉ ዘለው ኤግዛጅሬትድ ዝኾነ እዩ ንካቶሊካውያን ድማ ካብ ካልኦት ናይ ክርስቲያን ዲኖሚኔሽንስ ኣዝዩ ብዝተጋነነ ወይ ከዓ ብዝተለጠጠ ትምህርቲ ክፈልዮም ወይ ከዓ መከራኸሪ ፖይንት ኮይንዎም ከም ዝፀንሐ ፈሊዎም ከም ዝፀንሐ እዮም ተዛሪቦም ማለት እዩ ስለዚ ሎሚ መልሲ ናይ ብዙሓት ሰባት ዝተረኸበሉ ግዜ ኮይኑ ስማዓኒ ስለዚ እንኳ ሓጎሰኩም ካቶሊካውያን ኣሕዋት ኣብታ እምነትካ ኮንካ ነታ መፅሓፍ ቅዱስ ድሕሪ ኣንቢብካያ መፅሓፍ ቅዱስ ብርሃን እዩ ልዕሊ ኩሉ ድማ ኣብ እንታይ ክንብል ኣለና ቅድስቲ ድንግል ማርያም ወዳስ ንዓኣን ኮላይ ከም ዘድሓና ክንሓስብ ኣለና ማለት እዩ ብወንጌል ሉቃስ ምዕራፍ 1 ቁጥር 39 ክትፅልይ ከላ ወላ ቅድስቲ ድንግል ማርያም እንታይ ኢላ ናብ ኤልሳቤጥ ምስ ከደት ነፍሰይ ንእግዚኣብሔር ተዕብዮ መንፈሰይ ብኣምላኸይ በቲ መድሓኒየይ ባህብሎ ውርደት ባሪኡ ስለ ዝረኣየ እቲ ሓያል ዓብ ነገር ገይሩለይ እሞ ስሙ ቅዱስ እዩ ትብሎ ማለት እዩ ስለዚ የሱስ ክርስቶስ መድሓኒ ዓለም እዩ ክንብል ከለና ኢንክሉዲንግ ድንግል ማርያም ምዃኑ ክንሓስብ ኣለና ንኩሉ ካብ ሰብኣይን ሰበይትን እንተወለደ ንኩሉ እዚ ዓለም እዚኣ ካብ ኣዳምን ሄዋንን ዝተፈጥረ ዘበለ ኩሉ መድሓኒኡ እዩ ምክንያቱ ሓጢኣት ናብ ኩሉ ዓለም ኩሎም ሓጢኦም ክብሪ ኣምልኽ ስኢኖም ስለ ዝብል ኣብቲ ኩሎም ኩሉ እዩ ተኸቲቱ ዘሎ ማለት እዩ ኩሉ እቱ እዩ ማለት እዩ ስለዚ የሱስ ክርስቶስ እንኮላይ መድሓኒ ዓለም መድሓኒ ናይ ቅድስቲ ድንግል ማርያም እንኮላይ ባዕላ እውን ከምኡ ኢላቶ ማለት እዩ ስለዚ መንፈሰይ ብኣምላኸይ በቲ መድሓኒየይ እያ ትብሎ ማለት እዩ ስለዚ ወዳ እንኮላዩ መድሓኒኣ እንኮላዩ እንታይ ከዓ ይብል እዚ ኣዋጅ ትሕት ኢሉ The note claims that Mary was the first and perfect disciple of Jesus, according to the United States Conference of Catholic Bishops. ይብል ቅድስቲ ድንግል ማርያም ናይ መጀመርታ ጓል መዝሙር ምስቶም 120 ደቀ መዛሙርት ናይ ኢየሱስ ክርስቶስ ቅድም 12 ድሕራይ ድማ 120 ዝኣኽሉ ብሓባር ኮይኖም ክጽልዩ ከለዉ ኣብ መንጎኦም ነይራ ኣብ ግብረ ሐዋርያት ምዕራፍ 2 እውን ማርያም ኣደ ኢየሱስ ድማ ምስቶም 120 ዝኣኽሉ ሰባት ሓቢሮም ከለዉ መንፈስ ቅዱስ ከም ዝወረዶም እንደገና ማለት እዩ ብሓድሽ ልሳን ድማ ክጽልዩ ከም ዝጀመሩ ይዛረብ እዩ ማለት እዩ ስለዚ ቅድስቲ ድንግል ማርያም እምንቲ ጓል መዝሙር ናይ ኢየሱስ ክርስቶስ ምክንያቱ ንወዲ ትኮይን ወደ መዝሙር ኢኻ ትብሎ ንጓል ድማ ወይ ጓል ኣንስተይቲ ድማ ጓል መዝሙር ትብሎ ማለት እዩ ስለዚ ቅድስቲ ድንግል ማርያም እምንቲ ጓል መዝሙር ዲሳይፕል ናይ ኢየሱስ ከም ዝነበረት ነቲ ናይ ትንሳኤ መልእኽቲ ድማ ነቲ ናይ ሞትን ትንሳኤን መልእኽቲ ድማ ብእሙንነት ኩሉ ዓለም ከኣምኖ ከም ዘብፅሐት ተነጊሩሎ ማለት እዩ ኣብዚ ኣዋጅ ነገር ግን ኮሪዴምትሪክስ ኮ ሚዲየተር ዝብል ንቅድስቲ ድንግል ማርያም ክወሃብ ዘይብሉ ታይትል ኢሎም ኣለዉ ንስኻትኩም ከንታይ ትብሉ ኣብ ቦታ ኮመንት ሓሳባትኩም ኣቐምጡ ማለት እዩ ቅድስቲ ድንግል ማርያም ኣደ ጎይታኣ መልእክተ ጸጋኣ ካብ ኩለን ኣንስቲ ዝተባረኸት እያ ከምቲ መጽሓፍ ቅዱስ ድብላ ማለት እዩ ንስኺ ካብ ኩለን ኣንስቲ ዝተባረኽኪ ኢኺ ፍረ ከርስኻ ብሩኽ እዩ ተባሂላ ኣላ ማለት እዩ ሕጂ እዚ መጽሓፍ ቅዱስ ዝህባ ማዕርግ ስለ ዝኾነ ማንም ኣይቅንሶ ማንም ክባ የብሎ ማለት እዩ ኣብቲ ጉዳይ ምድሓን ግን መድሓኒ ዓለም በይኑ እዩ ኣድሒንና ተሰቂልልና መንገድን ሓቅን ህይወትን ድማ ንሱ እዩ ስለዚ ብኸመይ ንረዳእዮ ኣብ ውሽጢ መጽሓፍ ቅዱስ ቅድስቲ ድንግል ማርያም ተጻሒፋላ ተራኣ ድማ ተዘርዚሩሎ እንታይ ከም ዝገበረት መጽሓፍ ቅዱስ ግን ዛዕባ ቅድስቲ ድንግል ማርያም ኣይኮነን ኣብ ውሽጢ መጽሓፍ ቅዱስ ቅዱስ ገብርኤል ቅዱስ ሚካኤል ክንረኸቦም ኢና
መጽሓፍ ቅዱስ ግን ብዛዕባ ቅዱስ ሚካኤል ብዛዕባ ቅዱስ ገብርኤል ኣይኮነን ጀማርን ደምዳምን እምነትና ካብ ዘፍጥረት ክሳብ ራእይ ዮሐንስ መጽሓፍቲ ኩለን ብዛዕባ ኢየሱስ ክርስቶስ እየን ዝዛረባ ፈሪሳውያን እውን ከምኡ ኢልዎም ኣሎ ህይወት ዝባኹም መሲልኩም ነዘን መጽሓፍቲ ትመራምርዎን ኣለኹም ግና ኩላተን ብዛዕባ እየን ዝዛረባ ኢሉ ማለት እዩ ስለዚ ኣብ ውሽጢ መጽሓፍ ቅዱስ ብዙሓት ሰባት ነገስታት መሳፍንቲ ነቢያት ሃዋርያት መልእኽቲ ክንረክብ ኢና ብዛዕባኦም ግን ኣይኮነን ካባታቶም ብዛዕባ ኢየሱስ ክርስቶስ እንታይ ንምሃር ኢና ክንረኽቦ ዘለና ደሊና ማለት እዩ እምበር መጽሓፍ ቅዱስ ጀሚሩ ክሳብ ዝውድእ the main subject እንኮ ሳብጀክቱ ከማን ኢየሱስ ክርስቶስ እዩ ማለት እዩ ንእግረ መንገዱ ግን ኣብቲ ውሽጢ ክንረኽቦም ኢና እንዳንበብና ማለት እዩ ስለዚ ብከምኡ ክንርድኦ ንፈትን እምበር ከይትነውሓና እዛ ቪድዮ እንኳ ሓጎሰኩም ብዙሓት ካቶሊካውያን መልሲ ናይ ሕትኹም ከም ዝረኸብኩም ኣብዛ ሰሙን እዚኣ እምነት ኣለኒ ሰሚዕኩምዎ እውን ትኾኑ ኢኹም ቦታ ኮመንት ከቕምጠልኩም እየ እታ ዝርዝር ናይታ ሓሳባት ከም ኣድያ ኣይኮነትን ድማ መርምርዋ ባዕልኹም ናተይ ሓሳባት ምናልባት ኣጉዲለሉን ወሲኽሉን ከይከውን ባዕልኹም ርኢኹም ፍረዱ ማለት እዩ ትዝታው ሳሙኤል ዝበሃል ኣብ ኢትዮጵያ ቃል ኣምላኽ ብምምሃር ዝፍለጥ ድማ ከምዚ ኢሉ ብኣምሓርኛ ቁርብተይ ክተረዳእና እንተኽኣለት ገሊፅዋ ኣሎ እስማዕያ ነዛ ቪድዮ ሲልድገምላችሁ አንዴ ታይ እንትኑ She participated uniquely in his mission from the she participate uniquely ማለት ኢየሱስ ክርስቶስን በመውለድ ከሴቶች የተለየች ናት ስለዚህ የማርያም ተልእኮ ምን ነበር ኢየሱስ ክርስቶስን አዳኙን መውለድ ነው ዩኒክ ነው ኦኬ Annunciation to the cross, but not as an equal partner in redemption. But not equal partner in redemption. ከኢየሱስ እኩል የምትሆንበት አዳኝ የምትሆንበት አሰራር ግን የለም ስለዚህ እነዚህ ቅድም ያልኳችሁ ሁለት ቃላት ምን ተሰጥቷቸዋል ማለት ነው እልባት ተሰጥቷቸዋል she is not co-redemptrix እና mediatrix መካከለኛ ወይም ደግሞ በሴት ስናደርገው መካከለኝት አዳኝትና መካከለኝት የሚባል የለም እረፎ ዓለም ወደ ክርስቶስ ወንጌል እየተመለሰ ከም ሓቅውን ቅድስት ድንግል ማርያም ኣብ ምድሪ እንተትህሉ ሕጂ ንሳ ስግደት ክትቅበል ንሳ ኣማላዲት ማእከላዊት ናብ እግዚአብሔር ተብጽሕ መንገዲ ምዃና تقبلوا أي مثلاً كمون يكون النير علامة الذي كابت تباهلان وصاي الدقويتا بصئتي ملئت تسقا كابنست برختي إذن مصحف قدس دبلا كله تايتل يقباي زوم بوبليون كم إلو مالو حسب لبوزحت متان كسمر سيف بنفسخ حل في تباهلا منفس قدس كتسللكي تباهلا أب إقر مسكال كوينا من سقاينا يوداري آيا سلذي بخمز حبيراتو يا كأوت أجن أفت قدينا يمسكال موتنا يمسكال جن كبكالة أماني بستفلي حبيرات ويا ويكا قال نجر السواز أو غير أب زبلجن أنفتو للصحة إكستريم زخدت مرتيو إلو مالو مالتيو سلازي كفتي تباهل توت أي نابنت قالي سوات قدس دنجل مريم أي موتة نلعلي عريقة زبل أمنتها لو فلستها زبهال مالتيو ግን ቃል አምላኽ ታይ ዝብል ብዘይካይቲ ካብ ሰማይ ዝመጸስ ናብ ሰማይ ዝደየበ የልቦን ይብል ማለት እዩ ኣብዛ ምድር ድማ ኩሎም ዋላ ካብ አቦና አዳም ኖህ ሙሴ ኩላቶም ቶም አብርሃም እንደ ዓመት ጸኒሖም ብዘይገድስ ሞት ሞይቶም እዮም ማለት እዩ ምክንያቱ ኢሞርታሊቲ ኢሞዋቲነት ዝበሃል ናይ አምላኽ ጥራይ ባህሪ እዩ በዚ አዳምን ሔዋንን ዝሃቡና ስጋ ንዑ ንላዕል ዓሪግና ናብ ሰማይ ክንኣቱ ኣይንኽእልኒና ምናልባት ኣብ መጽሓፍ ቅዱስ ኤልያስን ሄኖክን ናብ ሰማይ ዓሪጎም ኣይሞቱን ኣይተረኽቡን ስለ ዝብል ኣይተረኽበን ብሎኒ ሄኖክ ንኤልያስ ድማ ብሰረገላ ሓውስ ስለ ዝተላዕለ ከም ዘይሞተ ይእመን ግን ሳቶምን ሞት ክጥዕሙ ስለ ዘለዎም ኣብ ራእይ ዮሐንስ እቶም ክልተ ደቂ ዘይቲ ዝብሎም መጺኦም ወንጌል ንኣሕዛብ ክሰብክሎም እዮም ኣብታ ጎይቶኦም ድተሰቐለላ ኣብታ ጎይቶኦም ዝሞተላ ከተማ ኢየሩሳሌም ድማ ክቕተሉ እዮም
ንረይሶኦም ድማ ክጓስስዎ እዮም ዝብል ጽሑፍ ኣሎ ከነንብቦ ንኽእል ኢና እዚ ማለት እዩ ኣብ ራእይ ዮሃንስ ኣለና ስለዚ እሳቶም ከማን ሞት ክጥዕሙ ነይርዎም ስለዚ ሞቱ እዮም ታሕራይ ድማ ትንፋስ ኣምላኽ ከኣትዎም እዩ እንደገና ተሲኦም ወንጌል ክሰብኩ እዮም ይብል ማለት እዩ ስለዚ ሞት ካብ ኣዳም ጀሚሩ ክሳዕ ሙሴ ማዕረቶም ኣበሳ ኣዳም ሓጢኣት ኣብ ዘይገበሩ እኳ ሰልጠነ እዩ ዝብል ማለት እዩ ብዘይካ ኢየሱስ ክርስቶስ ንሞት ዝሰዓሮ የለን ኩሉ ሰብ መዋቲ እዩ ማለት እዩ ካብ ኣዳምን ሄዋን ተፈጥረ ኩሉ መዋቲ እዩ ብከምዚ ከዓ ክንርድኦ ንፈት ሓውና ቴዲ ሰማይ ቲቪ ዘቕርብ ሓውና ነዛ ቪድዮ እዚኣ ኣቕሪብዋ ኣሎ እንዶ ኣብ ቦታ ኮመንት ግን ከምኡ ኢኮነንቲ ሓሳብ ተጋጊ ከለኻ ንምንታይ ሓሶት ትዛረብ ከምኡ ኣይተባህለን ዝብሉ ብዙሓት ካቶሊካውያን ኣሕዋት ኮመንት ጽሒፎም ኣለዉ ብኸመይ ኣነ ድማ ነዛ ቪድዮ ንእሽተይ መልሲ እንተኾነት ኢለ ድሰርሓ ዘለኹ እሞ እቲ ኣዋጅ ከምኡ ዲ ከምኡ ኣይኮነን ኣብታ ቦታ ኮመንት ኣላትኩም እታ ሊንክ ከቐምጠልኩም እየ ንዓኣ ኣንቢብኩም ሽዑ ከምኡ ዲ ከምኡ ኣይኮነን ድማ ኣብ ቦታ ኮመንት ደጊምኩም ኣብዛ ናተይ ቦታ ኮመንት ክትፅሕፉ ትኽእሉ ኢኹም ቴዳ ሓውና ጽቡቕ ጌርካ ከቕሪብካዮ ዘለኻ ነቲ ሓሳባት ኣይወስኽካሉን ከም ዘለዎ ኢኻ ቐሪብካዮ ዘለኻ ስለዚ ኣምላኽ ባረኽካ ስለቲ ኩሉ ግዜ ተገብሮ ኣገልግሎት ምስክርነታት ናይ ሰባት ተምፅኦ ድማ ኣምላኽ ባረኽካ ክብለካ ፈቱ በርትዕ ኣብ ቦታ ኮመንት ግን ርኢኹም ነታ ሊንክ ክትምልሱ ትኽእሉ ኢኹም ማለት እዩ እምበኣር ናይ ሎሚ ቪድዮና ኣብዚ ክንውዳእ ኢና ሓሳባትኩም ብነፃነት ኣብ ቦታ ኮመንት ኣቐምጡለይ ሕቶ እንተለኩም ብድሕሪ ሕጂ ክምለሰልኩም ትደልይዎ ድማ እዚኣ ንዓይ ሕቶ ኮይናትኒ እንታይ ትብል ኢልኩም ካብ ዝተፈላለየ ቤተ እምነት ዲስካሽን ምዝርራብ በቓል ኣምላኽ ይፈትዎ እዩ ሰባት ድማ ሕቶታቶም ይምለሰሎም ማለት እዩ ብፍላይ ደቅና ውሉድና ኣብዚ ግዜ እዚ ሕቶታቶም ክምለሰሎም እዮም ዝደልዩ ሕቶ ዘይተመለሰሉ ቆልዓ ባዕሉ ጉግል ገይሩ ቻት ጂቢቲ ገይሩ መልሲ ክረክብ ፍትን እሞ እቲ ማሽን ድማ ሰብ ስለ ዘይኮነ ንኣእምርኡ ደስ ዘብሎ ጥራይ ምናልባት ንመጻእ ዘይጥቕሞ መልሲ ክህቦ ይኽእል እዩ ማለት እዩ ስለዚ ብዝተኻእለ መጠን ንደቅና ሕቶታቶም ንመልሰሎም ዝኾነ ሕቶ እንተለኩም ከዓ ዩ ኣር ዌልካም ንኽትሓቱ ኣብ ቦታ ኮመንት ኣቕምጡለይ እግዚኣብሔር ይባርኽኩም ሰሰናይ ምነይልኩም ሰላም